بسم الله، الحمد لله، والصلاة والسلام على رسول الله صلى الله عليه وسلم. ዝኸበርኩም ኣሕዋት ከምኡውን ኣሓት፣ سلام الله عليكم ورحمة الله وبركاته. ኢንሻላህ እስላማዊ ሕቶን መልስን ብዝብል ኣርእስቲ ኣብ ፌስቡክን ኣብ ዩቱብን ነመሓላልፎ ዘለና ትምህርቲ፣ ኢንሻላህ እዚ ካብቲ ባብ ጠሃራ ኣብ ናይ ክፍሊ ናይ ውዱእ፣ جزء من فضائل الوضوء፣ ኣብቲ ፓርት 1 ዝሓለፈ ኢንሻላህ ርኢና ነርና። ኢንሻላህ ሎም መዓልቲ ብምቕጻል፣ أسأل الله سبحانه وتعالى أن يوفقنا لما يحبه ويرضاه. ኣላህ ስብሓን ወተዓላ ይወፍቐና፣ ካብቲኦም ጽቡቕ ዘረባ ዕልሚ ሰሚዖም ኣብ ተግባር ዘውዕሉ ይግበረና። ኢንሻላህ ናይ ሎሚ ትምህርትና ክጅምር ኢንሻላህ። ቅድሚ ኣብቲ ደርሲ ምእታወይ ኣብቲ ፓርት 1 ናይ ፈዳኢል ልውዱእ ዝሓለፈ ዝኾነት ሓንቲ ጌጋ ዝወፀት ኣላ፣ መእረምታ ሓዙለይ ኢንሻላህ። ንሳ ኸ እንታይ እያ? ኣብቲ ነቢ ዓለይሂ ሰላቱ ወሰላም ሰሒሕ ሙስሊም እንታይ ኢሎም? ሓደ ሰብ ሲ ሙሉእ ውዱእ ዝገበረ ምስ ወድአ፣ أشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله. ዳሕራይ ኢማም ትርሚዚ ከኣ ወሲኾምላ፣ اللهم اجعلني من التوابين واجعلني من المتطهرين. ሶ እቲኣ ሰሒሕ ሓዲስ ወይ ከኣ ሰሒሕ መጺኡ ዘሎ እቲ أذكار بعد الفراغ من الوضوء ወይ ከኣ ውዱእ ምስ ወዳእና እዚኣ እያ ማለት እዩ። ንሳ ኸኣ እንታይ እያ? أشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله. ዳሕራይ እዚ ኣብ ሰሒሕ ሙስሊም መጺኡ ኣሎ። እንደገና ኣብ ትርሚዚ ኸኣ صححه الشيخ الألباني رحمه الله፣ اللهم اجعلني من التوابين واجعلني من المتطهرين. ኣነ ጌጋ ዝበልክዋ እንታይ ኣላ ኣብ ዝሓለፈ ትምህርትና፣ واجعلني من عبادك الصالحين ኢለ ኣለኹ። እሳ ኣብ ሓዲስ የላን፣ ካባይ ዝወፀ ጌጋ እዩ። ኢንሻላህ እዚኣ ኣርምዋ፣ ከይንለምዳ ወይ ከዓ ከይንብላ። እቲ ሓዲስ ሰሒሕ መፂኡ ዘሎ ውዱእ ምስ ወዳእኻ፣ أشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله، اللهم اجعلني من التوابين واجعلني من المتطهرين. ኢንሻላህ ብምቕጻል ናይ ሎም መዓልቲ ትምህርትና ንሪኦ ኢንሻላህ። ካብቲ ፈዳኢል ናይ ውዱእ፣ ካብቲ ጥቕምታት ናይ ውዱእ፣ حديث أبي هريرة رضي الله عنه في صحيح مسلم أن رسول الله صلى الله عليه وسلم قال: إذا توضأ العبد المسلم أو المؤمن فغسل وجهه خرج من وجهه كل خطيئة نظر إليها بعينه مع الماء أو مع آخر قطر الماء، فإذا غسل يده خرج من يده كل خطيئة كان بطشتها يداه مع الماء أو مع آخر قطر الماء، فإذا غسل رجليه خرجت كل خطيئة مشتها رجلاه مع الماء أو مع آخر قطر الماء حتى يخرج نقيا من الذنوب. رواه الإمام مسلم. እዚ ሓዲስ ነቢ ዓለይሂ ሰላቱ ወሰላም እንታይ ይብሉና? ሓደ ሰብ ውዱእ እንተ ደኣ ገይሩ ወይ ሓደ እስላማይ ወይ ሓደ ሙእሚን ብረቢ ዝኣመነ ወይ ከዓ እስላማይ ውዱእ ክገብር እንከሎ ኢሎም ነቢ ዓለይሂ ሰላቱ ወሰላም። እዚ ማለት ንጓል ኣንስተይቲ ዝምልከት እዩ። ሙእሚን ወይ ሙእሚን ወይ ሙስሊም እንተ ኢሎም ነቢ ዓለይሂ ሰላቱ ወሰላም፣ ኤክሰፕሽናል እንተ ደይ መፀ ንጓል ኣንስተይቲ ዝብል ሕጊ፣ ስለዚ ንክልቲኡ ዘጠቓልል ማለት እዩ። ኩሉ ግዜ ክንርስዖ ዘይብልና። ስለዚ ሓደ እስላማይ ወይ ሓደ እስላመይቲ ወይ ሓደ ሙእሚን ወይ ሓንቲ ሙእሚና ውዱእ እንተ ደኣ ጌራ ኢሎም ነቢ ዓለይሂ ሰላቱ ወሰላም፣ ገጽካ እንተ ደኣ ተሓጺብካ፣ ውዱእ እንዳገበርካ ገጽካ ምስ ተሓጸብካ፣ እቲ ዘንብኻ ኣላህ ስብሓን ወተዓላ እንታይ ይገብረልና? ይሓጽበልና። በቲ ማይ ገይሩ ወይ ከዓ በቲኣ the last drop of water፣ እቲ ናይ መጨረሻ ነጥቢ ናይ ማይ ካብ ገጽና ዝወፅእ፣ ብኣ ገይሩ ከዓ ዘንብና ከምኡ ይሕጸበልና። ብምቕጻል ኢድና ሕማቕ ዝገበረቶ፣ ዘንቢ ዝገበረቶ፣ ከምኡ ክንሕጸብ እንከለና፣ የማናይ ኢድና ክንጅምር እንከለና፣ እቲ ኩሉ ሕማቕ ዝገበረቶ ብየማናይ ኢድና፣ ከምኡ በቲ ማይ ንሕጸቦ፣ ዘንብና ከምኡ ኣላህ ስብሓን ወተዓላ ይሓጽበልና፣ ወይ ከዓ በቲኣ the last drop፣ በቲኣ ናይ መጨረሻ ነጥቢ ናይ ማይ ብኣኣ ወንጀልና ይሕጸበልና። ከምኡ እውን እግርና ክንሕጸብ እንከለና ኣላህ ስብሓን ወተዓላ እንታይ ይገብረልና? ዘንብና ከምኡ እውን በቲ እግርና ዝኸደቶ ንዘንቢ ዝወዓለቶ መጺና ክንሰግድ ምስ ንቕረብ ወይ ከዓ ውዱእ ምስ ንገብር እቲ እግርና ንሕጸበሉ ማይ ብኡ ገይሩ ወንጀልና ይሕጸበልና ወይ ከዓ the last drop እቲ ናይ መጨረሻ ነጥቢ ንሕጸቦ ብኡ ወንጀልና ይሕጸበልና። ሱብሓነላህ። እዚ ዓይነት ፈድሊ ኣለዎ እዚ ውዱእ እዚ። ነቢ ዓለይሂ ሰላቱ ወሰላም እንታይ ኢሎም ዳሕራይ? ንምንታይሲ ሓታ የኽሩጁ ነቅየን ሚነ ዝኑብ፣ ያኒ ጸሪኻ ኣምዳ ረቢ ጠጠው ክትብል፣ ያኒ ዩዥዋሊ ውዱእ ጌርካ ስለ ትሰግድ፣ እንታይ እዩ ጸሪኻ፣ ኣካላትካ ጸሪኻ፣ እንደገና ውሽጣዊ ዘንብኻ ከኣ ጸሪኻ። ብክልቲኡ በዚ ገጽካ ክትሕጸብ ከለኻ፣ ኢድካ ክትሕጸብ ከለኻ፣ እግርኻ ክትሕጸብ ከለኻ ኣካላትና ንጸሪ፣ ኣልሓምዱሊላህ። ወከዛሊክ እቲ ናይ ውሽጣዊ ከኣ እቲ ዘንብና፣ እቲ ሕማቕ ተግባራት ከኣ እቲ ወንጀል ኣላህ ስብሓን ወተዓላ ይሓጽበልና። ስለዚ ጽሩይ ከንካ ኣላህ ስብሓን ወተዓላ ትቐርቦ። ሱብሓነላህ። እዚ እቲ ዝዓበየ ኣጅሪ ዘለዎ፣ ጥቕሚ ዘለዎ ናይ ውዱእ እዩ። ፈዘንብ ክንብል ከለና ግን እንታይ እዩ? ንኣሽቱ እዩ እዚ። ያኒ ሰቃኢር እዩ። ዘንቢ ኩሉ ግዜ ፈዳኢል ክመጽእ እንከሎ ከምዚ ዑለማ እንታይ ኢሎም? ሰቃኢር እዩ፣ ንኣሽቱ እዩ። እቲ ዓቢ ኩሉ ግዜ ተውባ እዩ ዘድልዮ። ወንጀል ዓቢ ከሹርብ ልኸመር ወቀትል ነፍስ፣ ዚና፣ ወነዑዙ ቢላህ፣ ወጊባ፣ ነሚማ፣ እዚ ኩሉ እዚ ርኢኻ ብምሉኡ እንታይ የድልዮ? እዚ ኩሉ እቲ ወንጀል ዓቢ እንተ ደኣ ኮይኑ ላቡዳ ያኒ ተውባ ሽሩጥ ኣለዎ ናይቲ ተውባ። ከምዚ ንፈልጦ እንሻኣላህ ተውባ ክንብል እንከለና ሊላህ ስብሓን ወተዓላ ክኸውን ኣለዎ። ድሕሪኡ ካብቲ ዘለናዮ ዘንቢ ፈውረን ጠጠው ክንብል ኣለና። ኣብቲ ዘንቢ ንኸይንምለስ ዓዚማ ክንገብር ኣለና፣ ንያ ክንገብር ኣለና። ረቢ ኣይምለሰኒ ኢልካ ብልብኻ ተሪር ዝኾነ ውሳነ ክትወስን ኣለካ። በቲ ዝገበርካዮ ከኣኒ ክትጠዓስ ክትነድም ኣለካ። ነዓም፣ ዳሕራይ ናይ ደቂ ሰባት ሓቂ እንተ ደኣ ኣሎ ከኣ ንዑ እቲ ሓቂ ናቶም ክትመልሰሎም፣ ገንዘብ እንተኾይኑ ካልእ ካልእ ንዕኦም ንወዲ ሰብ ዝምልከት እንተ ደኣ ኮይኑ ንዕኡ ክትመልስ። ብምቕጻል ከምኡ ካብቲ ሽሩጥ ከኣ ቅድሚ ሞት፣ ኣፋፍ ናይ ሞት ከይበጻሕካ፣ ኣብቲ ቀርቀራ ከይበጻሕካ፣ ወይ ከኣ የውም ኣልቅያማ እቲ ጸሓይ ብምብራቕ ዝወጽእ ዘሎ ብምዕራብ እንተ ደኣ ወጺኡ፣ ኣብዚ ግዜ እዚ ተውባ የለን። ስለዚ እዚ ቅድሚኡ እንተ ደኣ እዚ ሽሩጥ እዚ ኣማሊእና፣ እዚ ካብቲ ዓቢ ዘንቢ እንታይ ንኸውን ማለት እዩ? ንሕጸበልና ወከኣ ነጻ ንኸውን። ኣማ ገይሪ ዛሊክ፣ እዚ ንኣሽቱ ንገብሮ ማለት እዩ። ኣላህ ስብሓን ወተዓላ በዝን ወዲ ከምዝን ካልእ እውን ኣሎ። ኣላህ ስብሓን ወተዓላ እንታይ ይገብረልና? የغፍረልና። ስለዚ እቲ ውዱእ ክንገብር ከለና እዚ ፈድሊ እዚ እንዳዘከርና እንሻ ኣላህ ውዱእ ንግበር። ናም። ብዝቕጽል ካብቲ ፈዳኢል ናይ ውዱእ መን ተወደአ ፊ ሰሒሕ ሙስሊም። ናም፣ ናም፣ ናም። ብምቕጻል نعم، صحيح مسلم: من توضأ نحو وضوئي هذا ثم صلى ركعتين لا يحدث فيهما نفسه غفر الله له ما تقدم من ذنبه. رواه مسلم. ነቢ ዓለይሂ ሰላቱ ወሰላም እንታይ ኢሎምና? ከምዚ ዓይነት ኣብ ውዱእ ኣገባብራ ከም ዘርኣኹም ገይሩ ዝገበረ ውዱእ፣ ከምዚ ዝረኣናዮ ዝተምሃርናዮ፣ ንያ ጌርካ፣ ብስሚላህ ኢልካ ጀሚርካ፣ ኢድካ ኣጻብዕትኻ ዘሎ ሓጺብካ፣ ድሕሪኡ ኣፍካ ጽቡቕ ጌርካ ጎጽጒጽካ፣ ኣፍንጫኻ ጽቡቕ ጌርካ ሙባለዓ ጌርካ ንውሽጢ ስሒብካ፣ ገጽካ ጽቡቕ ጌርካ ተሓጺብካ፣ እንዳዘከርካ እቲ ኣጅሪ፣ እንደገና የማናይ ኢድካ፣ ድሕሪኡ ጸጋማይ ኢድካ፣ ካብ ጽፍሪ ናይ ኢድካ ጀሚርካ ስጋብ መፈላለይ ኣብ መንጎ ኢድን ቅልጽምን ዘሎ ላዕሊ ኣካላት ናይ ኢድ ተሓጺብካ፣ ድሕሪኡ እግሪ ርእስኻ መስሒ ጌርካ፣ ዳሕራይ እግርኻ ሓጺብካ፣ ያዕኒ እዚ ሱና ዝመጻና ኣገባብ ናይ ውዱእ ከምዚ ንፈልጦ ኩሉና እንሻኣላህ። ከምዚ ገይሩ ነቢ ዓለይሂ ሰላቱ ወሰላም ከምዚ ገይሩ ውዱእ ዝገበረ ኢሎም። ድሕሪኡ ኸ ثم صلى ركعتين لا يحدث فيهما نفسه። ድሕሪኡ ጠዋሊ እንታይ ዝገበረ? ረክዓተይን ዝሰገደ። እዚኣ ኣህለል ዕልም እንታይ ይብልዋ? ከምዚ ሱነ ሰላት ልውዱእ ዝብልዋ ማለት እዩ። ከምቲ ሓዲስ ቢላል ረዲየላሁ ዓንሁ ዝመጻና ሓዲስ ዝረኣናዮ ኣብ ፓርት 1፣ ነቢ ሰለላሁ ዐለይሂ ወሰለም ዝበልዎ፣ ኣብ ጀና ድምጽኻ ሰሚዐ እንታይ ትገብሮ ነገር ኣለካ ድዩ ምስ በልዎ፣ ሰይድና ቢላል እንታይ ኢሎም? ኩሉ ግዜ ኣብ ውዱእ እየ ኢሎም። ውዱእ ተፍሪሰሲ ጠዋሊ ውዱእ ይትክኣ፣ ውዱእ ይገብራ። وما توضأت إلا صليت فيهما ركعتين። ውዱእ ምስ ገበርኩ ከዓ ረክዓተይን ይሰግድ ኢሎም። ምስ ነገርዎም ነቢ ዓለይሂ ሰላቱ ወሰላም፣ ንሱ እዩ እቲ ተግባር፣ እዚ ዝገበርካዮ ተግባር ዓቢ ማለት እዩ። ሕጂ ኩሉ ግዜ ውዱእ ክህልወካ፣ እንደገና መሊስካ ከዓ ውዱእ ምስ ገበርካ ረክዓተይን ክትሰግድ፣ እዚ ብጣዕሚ ዝፍተው ነገር እዩ። ብጣዕሚ ዝፍተው ነገር እዩ። يقول النبي صلى الله عليه وسلم لا يحدث فيهما نفسه። እዚ ኹሹዕ፣ يقول أهل العلم፣ ኹሹዕ ዘለዋ ሰላት ማለት እዩ። ኩሉ ግዜ መጥሉብ እንድዩ፣ ግን እዚ ስፐሲፊክ ነቢ ዓለይሂ ሰላቱ ወሰላም ኣብ ሰላትና ኩሉ ግዜ እንታይ እዩ ትኹብ ትኹብ ኣይነብሎ። ሓታ እቲ ንብሎ ወይ ከዓ ንገብሮ ሲ ንፍለጥ። ንያኻ እንታይ ትሰግድ ኣለኻ ክትፈልጥ ኣለካ። ተክቢረት ልኢሕራም ጽቡቅ ጌርካ፣ ዱዓ ልእስትፍታሕ ጌርካ፣ ኢላ ኣኽሪ፣ ኣልሓምዱሊላህ ረብል ዓለሚን፣ ሓምደ ሓሚደኒ ዓብዲ ክብለካ ከም ረቢ ዝዛረቦ ዘለኻ፣ ኣራሕማን ራሒም፣ ኣስና ዓለየ ዓብዲ፣ እቲ ትደልዮ፣ اللهم اهدنا الصراط المستقيم، اهدنا الصراط المستقيم، صراط أنعمت عليهم غير المغضوب፣ ካብቲኦም የሁድን ነሳራን ከይ መንገዲ እንታይ ግበረኒ፣ ኣይትውሰደኒ፣ ትኽክል ዝኾነ ካብቲኦም ኣንብያ መንገዲ፣ ሹሃዳ፣ ስዲቂን ዝኾኑ መንገዲ ካብኦም ግበረኒ። እዚ ልሓምዱ ክንቀርእ እንከለና እንሻ ኣላህ ከምኡ ጌርካ እቲ ትሰግዶ፣ እቲ ትብሎ፣ ደሓር ሱብሓነ ረቢየል ዓዚም ክትብል፣ ኣላሁ ኣክበር ክትብል እንከለኻ፣ ረቢ ናይ ኩሉ ዓቢ ምዃኑ፣ ቅድሚ ናቱ ትእዛዝ ሓደ ነገር ዝቕድም ከም ዘየለ፣ ናቱ ተግባር፣ ናቱ ትእዛዝ ዝዓበየ ምዃኑ፣ ደሓር ሱብሓነ ረቢየል ዓዚም፣ ኣላህ ካብ ኩሉ ነጻ፣ ጎደሎ ነጻ ዝኾነ፣ ክብረት ዝግብኦ፣ ሓምዲ ዝግብኦ፣ ከምዚ ኢልካ ኣብ ሰላትካ ኣብ ቅድመኻ ጠጠው ኢልካ ከም ዘሎ ኣላህ ስብሓነሁ ወተዓላ ናብኡ ገጽካ፣ ናብ መካ ገጽካ፣ ኣምር ናይ ረቢ ስብሓነሁ ወተዓላ ከም ዘለና፣ እዚ ኢልካ እቲ ኹዱዕ፣ እቲ ኹሹዕ ዝበሃል እሱ እዩ። ሓድር ኣልቀልብ፣ እቲ ትብሎ ዘለኻን ትተግብሮ ዘለኻን እንዳፈለጥካ። ስለዚ ያኒ لا يحدث فيهما نفسه፣ ያኒ ካልእ ደይተዘከረ ማለት እዩ። ካልእ ደይዘከረ፣ ያኒ ትምህርቱ ድዩ፣ ወላ ቢዝነሱ ድዩ፣ ወላ ካልእ ካልእ ሸውሸራ ዘይብላ ሰላት ምስ ዝሰግድ፣ غفر الله له ما تقدم من ذنبه። እንታይ እቲ ብልጫ ናቱ? ኩሉ ዘንቢ፣ እቲ ወንጀልካ ዝነበረካ ዝሓለፈ ማለት እዩ፣ ኩሉ ኣላህ ስብሓነሁ ወተዓላ ይغፍረልካ። ኣጌን እዚ ንኣሽቱ እዩ፣ እቲ ዓበይቲ ኩሉ ግዜ እንታይ እዩ? ተውባ እዩ ዘድልዮ። يقول شيخ الإسلام ابن تيمية رحمه الله: يستحب أن يصلي ركعتين عقب الوضوء ولو كان وقت النهي، وقاله الشافعي. ወላ እቲ ወቅት ናሂ ውዱእ ጌርካ ረክዓተይን ስገድ። ያኒ ገለ ኣኢማ ከምቲ ሓዲስ መጺኡ ዘሎ ናሂ ሰላት ኣለና፣ ሓደ ካብ ድሕሪ ዓስሪ ምስ ሰገድና ወይ ከዓ ድሕሪ ፈጅሪ ምስ ሰገድና፣ እዎ ከዓ ጸሓይ ኣብ ከብዲ ሰማይ ማለት እዩ ምስ ኮነት፣ እዚ ወቅት ናሂ ናይ ሰላት እዩ። ግን ወላ ውዱእ ጌርካ ወላ ኣብዚ እዋን እዚ እንተኾነ ስገድ፣ ሽግር የብሉን። ንምንታይ? ሰላት ዘዋት ኣስባብ ይብሉ ኣህለል ዕልም፣ ሰበብ ዘለዎ ሰላት ኣይጽላእን እዩ ክትሰግድ። ሰበብ ማለት ምኽንያት ተተረኺቡሉ። ስለዚ ሓደ ካብቲ ምኽንያት እንታይ እዩ? ዝፍተው ሰላት ኣብ ድሕሪ ውዱእ ስለ ዝኾነ ክትሰግድ ሽግር የብሉን ይብሉ ሸይኽ ልእስላም። ወከዛሊክ ኢማም ሻፍዒ በዚ ዓይነት ቀውል ይኸዱ ይብልዎ እንሻ ኣላህ። ብምቕጻል ንሪኦ እንታይ እዩ? ሓዲስ በራእ ብን ዓዝብ رضي الله تعالى عنه في صحيح البخاري ومسلم، وهذا لفظ لإمام البخاري، قال: قال رسول الله صلى الله عليه وسلم، عن براء بن عازب رضي الله تعالى عنه قال، قال رسول الله صلى الله عليه وسلم، إذا أتيت مضجعك فتوضأ وضوءك للصلاة، ثم اضطجع على شقك الأيمن، وقل، اللهم أسلمت وجهي إليك، وفوضت أمري إليك، وألجأت ظهري إليك، رغبة ورهبة إليك، لا ملجأ ولا منجا منك إلا إليك، آمنت بكتابك الذي أنزلت وبنبيك الذي أرسلت، فإن مت مت على الفطرة فاجعلهن آخر ما تقول. فقلت، أستذكرهن برسولك الذي أرسلت؟ قال، لا، وبنبيك الذي أرسلت. هذا اللفظ للبخاري، ولكن أخرجاه الشيخان، الإمام البخاري وإمام المسلم رحمهم الله. ነቢ ዓለይሂ ሰላቱ ወሰላም ንበራ ኢብን ዓዝብ እንታይ ይብልዎ? ክትድቅስ ምስ ትደሊሲ፣ ክትድቅስ ምስ ትደሊ፣ ንበራእ ክብልዎ እንከለዉ ማለት ንዓይ፣ ንዓኻ፣ ንዓኺ፣ ቅድመና ዝነበሩ፣ ድሕረና ዝመጹ ኩሉ፣ ንኩሉ ኡማ ዝምልከት ትምህርቲ እዩ እዚ ማለት እዩ። ስለዚ እዚ ትምህርቲ እዚ ንዓይን ንዓኽን ንዓኻን ጽን ኢልና ንስምዓዮ። ሓደ ካብቲ ኣብ ህይወትና ከነእትዎ ዝግባእ ዓቢ ዝኾነ ስነ ስርዓት ክንድቅስ ከለና እንገብሮ እዚ ሓዲስ እዚ መጺኡ ዘሎ ማለት እዩ። እንሻ ኣላህ ክንሪኦ ክንፍትን ኢና። ነቢ ስ ሰለም እንታይ ኢሎሞ? إذا أتيت مضجعك فتوضأ وضوءك للصلاة፣ ክትድቅስ ምስ ትደሊሲ ውዱእ ካምል ግበር። እንታይ ማለቶም እዮም ነቢ ዓለይሂ ሰላቱ ወሰላም? ያኒ ኢድካ ጥራሕ ኣይትተሓጸብ ወይ ከዓ እግርኻ ጥራሕ ኣይትተሓጸብ። ገለ ገለ ሰብ ሙምኪን ክድቅስ ምስ ዝደሊ ዓዳ ይህልዎ፣ እግሩ ተሓጺቡ ክድቅስ ወይ ገጹ ተሓጺቡ ክድቅስ። ላ፣ ውዱእ ግበር። ውዱእ ከምቲ ንክንሰግድ ውዱእ ንገብሮ፣ ልክዕ ከምኡ ውዱእ ግበር። ስለዚ ሓደ ካብቲ ቀሊል ይመስለና፣ ወላኪን ካብቲ ረቢ ስብሓንሁ ወተዓላ ዘቕልለሉ፣ ረቢ ቀሊል ይግበረልና። እዚኣ ብጣዕሚ ፈታኒት ዝኾነት እያ። ያኒ ስብሓንላህ፣ ደኺምካ ትውዕል፣ ክትድቅስ ትደሊ፣ ወይ ቁሪ ይኸውን፣ ወይ ትሰላቸወካ። ስለዚ ኣሕዋት ኣሓት፣ እንሻ ኣላህ ክንጽዕር ይግብኣና። ድሓር ኣብ ሰሙን try it። والذين جاهدوا فينا لنهدينهم سبلنا وإن الله لمع المحسنين። ኣላህ ስብሓንሁ ወተዓላ እንተ ደኣ ደይጸዓርና ኣይውፍቐናን እዩ። ስለዚ ጻዕሪ ናይ ግድን እዩ። ከይጸዓርካ ኣይብጻሕን እዩ። ስለዚ ሓንቲ መዓልቲ ኣብ ሰሙን ውዱእ ገይረ እንተ ደኣ ደቂሰ፣ ዝመጽእ ዘሎ ሰሙን እንሻ ኣላህ ክልተ ይግበረን። ዝመጽእ ዘሎ ሰሙን እንሻ ኣላህ ሰለስተ ይግበረን። ሓደ ሓደ ግዜ ትገድፎ፣ እንደገና ምለሶ። ስለዚ እንታይ ንግበሮ? ኣብ ህይወትና ነእትዎ። ስለዚ ውዱእ ክንገብር ኣለና ክንድቅስ ከለና። ሓደ ካብቲ ያኒ ዝተረስዐ ሱና፣ እንሻ ኣላህ ሓይ ክንገብሮ ክንድቅስ ከለና፣ لقول النبي عليه الصلاة والسلام فتوضأ وضوءك للصلاة፣ ውዱእ ጌርካ ደቅስ፣ ክትድቅስ እንተ ደኣ ደሊኻ ውዱእ ግበር ኢሎም ነቢ ዓለይሂ ሰላቱ ወሰላም ኣዚዞምና። ثم اضطجع على شقك الأيمن፣ ንየማናይ ጎንኻ ጌርካ ደቅስ። ሕክምና ብዙሕ ተዛሪቦም ብዛዕባ የማናይ ጎንኻ ጌርካ ምድቃስ። ንሕና ዘድልየና ግን እንታይ እዩ? መጀመርያ ዒባዳ እዩ። ዒባዳ ማለት ንምንታይ ኢኻ ብየማናይ ጎንኻ ትድቅስ ኢልካ እንተ ደኣ ተሓቲትካ፣ هذا عبادة። ከመይ ኢሉ እንተ ደኣ ኢልካ፣ في صحيح البخاري ومسلم፣ ነቢ ዓለይሂ ሰላቱ ወሰላም ንበራ ኢብኒ ዓዝም ከምኡ እውን ንዓይ እንታይ ኢሎምኒ? ክትድቅስ እንተ ደኣ ደሊኻ ብየማናይ ጎንኹም ደቅሱ። ስለዚ ኣነ ብየማናይ ጎነይ ዝድቅስ ዘለኹ إحياء لسنة النبي صلى الله عليه وسلم፣ ነቢ ዓለይሂ ሰላቱ ወሰላም ትእዛዝ ከኽብር እየ። وإن تتبعوه تهتدوا። ነቢ ዓለይሂ ሰላቱ ወሰላም ዝተኸተለ ኸዓ ኩሉ ግዜ እንታይ እዩ? እቲ ትኽክል መንገዲ ኣብኡ እዩ ረቢ ስብሓን ወተዓላ ዝውፍቖ። ስለዚ ብየማናይ ጎንኻ ምድቃስ፣ እወ ሕክምና ከም ዘለዎ፣ ከም ዘለዎ፣ ከም ዘለዎ እንተ ደኣ ኢሎምና፣ ማሻኣላ ጽቡቕ። ግን መጀመርያን መጨረሻን ንገብሮ ንምንታይ እዩ? ንፈትዎም ነቢ ዓለይሂ ሰላቱ ወሰላም ትእዛዝ ንምኽባር እዩ። ስለዚ ንየማናይ ጎንና ጌርና ንድቅስ። ነዓም። وقل፣ በል፣ እዚ ዚክር፣ እዚ ዓቢ ዚክር በል ኢሎም ነቢ ዓለይሂ ሰላቱ ወሰላም። اللهم أسلمت وجهي إليك። اللهم أسلمت وجهي إليك። ናባኻ እንታይ ይገብር ኣለኹ? ገጸይ እስቲስላም ይገብር ኣለኹ። ገጸይ ዝበልዎ ነቢ ዓለይሂ ሰላቱ ወሰላም፣ يقول أهل العلم፣ እቲ ዝኸበረ ወይ ከዓ እቲ to proud of it፣ ካብቲ ፓርት ኣካላትና ናይ ነብስና ገጽካ እዩ። ጠብዓን ሱብሓነላህ። That's why እቲ أفضل أقرب ما يكون عبد من ربه وهو ساجد ኢሎም ነቢ ዓለይሂ ሰላቱ ወሰላም في حديث فأكثروا الدعاء ዝበሉና። እንታይ ይብሉ ኣህለል ዒልም? ኣብ ስጁድ ክትኸውን ከለኻ ሲ ቀረባ ትኸውን ንረቢ ስብሓነሁ ወተዓላ ኣብ ሰላትካ። ንምንታይ እዩ? እቲ ዝተኸበረ ኣካላት ናይ ወዲ ሰብ ገጹ እዩ። ተረዲእካ? ያኒ ገጽካ እዩ እቲ ሓደ። ሱብሓነላህ፣ ሓደ ሰብ እንተ ደኣ ትዛረቦ ኣለኻ፣ ሙሉእ ገጹ ኣቴንሽኑ ሂብካ፣ ስኻም ደስ እንዳበለካ፣ ኣቴንሽን ከም ዝሃበካ ፈሊጥካ፣ ጽቡቅ ጌርካ ትዛረቦ፣ ክብረትም ከም ዘለዎ የረድኣካ። ሓደ ካብቲ ክብረት ናይ ዘረባ እውን ንሱ እዩ። ክብረት ንሰብ ክትህብ እንተ ደኣ ደሊኻ፣ ሙሉእ ገጽካ ጌርካ እንታይ ክትገብር ኣለካ? ሓደ ካብቲ ኣዳብ ነቢ ዓለይሂ ሰላቱ ወሰላም፣ ያኒ ጎኖም ገይሮም ወይ ከዓ ኖ ክዛረቡ እንተኾይኖም ሙሉእ ገጾም እንዳረኣዩ እዮም ዝዛረቡ ነይሮም። ወሃዛ እንታይ እዩ? على وجوه متقابلين፣ ኣብ ጀናም ከምኡ ገጽ ንገጽ እንዳተረኣዩ እዮም እቲኦም ኣህሊ ጀና ዝዛረቡ። ስለዚ ገጽካ ሙሉእ ብሙሉእ ጌርካ ምሃብ እንታይ እዩ? ሓደ ካብቲ ክብረት እዩ። ከምዚ ትሪኦ ምሽ ከቲቱኒ እንድዩ፣ ገጽ ኮ ዘይሃበኒ፣ ክዛረቦ እንከለኹ ኮ ናባይ ደይረኣየ ይበሃል። ንምንታይ? ሓደ ሰብ ክነዕቐካ ከሎ ወይ ከዓ ንዒቑካ እንተኾይኑ፣ ወነዑዙ ቢላህ፣ ካብ እስልምና ጠባይ ወፃኢ ማለት እዩ። ስለዚ እዚ እንታይ ማለት እዩ? እቲ ገጽ ማለት እዩ። እቲ ገጽካ እንታይ ትብል ኣለኻ? ኦ ኣላህ፣ እቲ ገጸይ ናባኻ እስትስላም ብገጸይ ገይረ እስትስላም ይገብር ኣለኹ ትብል። الإسلام هو الاستسلام፣ ያኒ እቲ ጀዋርሕ ይኹን እቲ ኣካላትና፣ ዓይንኻ ሕማቕ ንኸይትርኢ፣ ረቢ ዝኣዘዘካ ከተግብራ፣ እዝንኻ ከምኡ፣ እግርኻ ከምኡ፣ ወቲ እምነትካ ኣብ ልብኻ ዘሎ፣ ኣብ ሓንጎልካ እትሓስቦ፣ ኣላህ ስብሓነሁ ወተዓላ ናትካ ትእዛዝ፣ ናትካ ተግባር ንኸነዕውሎ ናባኻ ገጸይ ይህብ ኣለኹ ኢልካ እስቲስላም ካምል፣ እስቲስላም ካምል ትገብር ማለት እዩ። ነዓም። وفوضت، نعم، وقل أسلمت وجهي إليك وفوضت أمري إليك، وفوضت أمري إليك. سبحان الله، هذا حق التوكل. ጉዳይ ኩሉ ናባኻ ገዲፈዮ ኣለኹ ኣንታ ረቢ ስብሓነ ወተዓላ። ሱብሓነላህ፣ ጉዳይካ ናብ ረቢ ክትገድፎ ከለኻ፣ ያኒ ኻይብ ኣይሰደካን እዩ። ጉዳየ ገዲፈዮ ኣለኹ ናባኻ። እቲ ረቢ ስብሓነ ወተዓላ እስኻ ትደልዮ፣ እስኻ ትፈትዎ፣ ንዓኻ ጽቡቕ ዝኾነ ኩሉ ባዕሉ ቴክ ኬር ይገብረልካ። ስለዚ ጉዳይ ኩሉ ኣርግፍ ኣርግፍ ኣቢለ ናባኻ ገዲፈ ኣለኹ እንታ ረቢ ስብሓነ ወተዓላ። ክንደይ የድልየና? ኣንቲ ውላድ ትደሊ፣ ኣንታ ስራሕ ዝሰኣንካ፣ ኣንታ ብድኽነት፣ ያኒ ገንዘብ ዝሰኣንካ፣ ጥዕና ዝሰኣንካ፣ ሓዳርኪ ወይ ከዓ ሓዳርካ ሽግር ዘለካ፣ ኣብ ደቅኻ ሽግር ትርኢ፣ ካልእ ካልእ ክንደይ ኣሎ ሽግር ኣብዚ ዱንያ እዚ። እዚ ኩሉ እዚ ያ ኣላህ፣ ንእሽተይ ይኹን ዓቢ፣ እቲ ጉዳየ ጉዳይና ብዙሕ እዩ። ክትድቅስ እንከለኻ ንየማናይ ጉዱእ ጌርካ፣ ንየማናይ ገጽካ፣ ንየማናይ ጎንኻ ደቂስካ፣ ያ ኣላህ፣ እቲ ጉዳየ ኩሉ ናባኻ ገዲፈዮ ኣለኹ ክትብል እንከለኻ፣ ሱብሓነላህ፣ ጭንቀት ዝበሃል ይሕዘካ። ግን ንሕና እንታይ እዩ፣ ካብቲ ዲን ኩሉ ግዜ ስለ ንርሕቕ፣ ዕልሚ ከዓ ስለ እቲ የቂን የለን፣ እቲ እምነትና ይጎድል። ስለዚ ኩሉ ግዜ እንታይ ንኸውን? ንሳፈር ንኸውን፣ ንሽገር። ኣማ ሙሉእ እምነት እንተዝህልወና፣ እዚ ዱዓ እዚ፣ እዚ ዚክሪ እዚ ጌርና ናይ ብሓቂ ንረቢ እቲ ጉዳይና እንተንገድፍ፣ መዓ ዛሊክ እቲ ኣስባብ ከይገደፍና ማለት እዩ። እቲ ኣስባብ ከይገደፍና፣ እቲ ዝግብኣና ነገር ከዓ ንገብር፣ ክንመሃር ዝግብኣና ንመሃር፣ ክንከይድ ዝግብኣና ንኸይድ፣ ክንሰርሕ ዝግብኣና ንወፅእ፣ ኩሉ እቲ ኣስባብ እንዳገበርና፣ እንደገና እቲ ተወኩል ከዓ፣ ሓቂ ተወኩል ማለት እንታይ እዩ? ኣስባብ እንዳገበርካ ግን እዕቲማድ ዓላ ኣላህ ስብሓነሁ ወተዓላ። ስለዚ ጉዳይ ኩሉ ናባኻ ገዲፈዮ ኣለኹ ንብሎ ንረቢ ስብሓነሁ ወተዓላ። ወኣልጃእቱ ዛህሪ ኢለይክ፣ ያ ኣላህ፣ ሕቆይ ናባኻ ገዲፈ ኣለኹ፣ ወይ ሕቆ ኩነኒ እንታ ረቢ ስብሓነሁ ወተዓላ። መዓና ኣብ ዓድና ከምዚ ንፈልጦ፣ ኣንታ እከለ ከመይ እዩ፣ እዚ ደኣ እሞ ሕቆ ኣለዎ እንዶ፣ ብድሕሪኡ እኮ ዓበይቲ ሰባት ኣለዉ፣ ወይ ከዓ ሃፋትም ኣለዉ፣ ወይ ሓለፍቲ ኣለዉ። ባሕቆ ኣለዎ እንዶ ይበሃል ምሽ? ያኒ ከም ዓደተን ያኒ። ሶ ኣላህ ስብሓን ወተዓላ ሕቆ ኩነኒ፣ መጸግዒ ኩነኒ። ሱብሓነላህ። ረቢ መጸግዒ ዝኾኖ መን ይደፍሮ? መን ካብ ኩሉ ይሕፈዝ? ስለዚ ወኣልጃእቱ ዛህሪ ኢለይክ፣ እቲ መጸግዒ ክትኾነኒ ናባኻ የገብሮ ኣለኹ ትብል ኣለኻ ማለት እዩ። ራህበተን ወረቕበተን ኢለይክ እንታይ እዩ? ያ ኣላህ፣ እቲ ዝደልዮ ነገር ኩሉ ክትገብረለይ፣ እቲ ዝፈርሖ ነገር ከዓ ኩሉ እንታይ ካብቲ ዝፈርሖ ከዓ ከተውፅኣኒ። ክንደይ ኣሎ ንደልዮ ነገር፣ ንደልዮ ነገር፣ ረበና ኣቲና ፊ ዱንያ ሓሰና ወፊ ልኣኺረቲ ሓሰነተን ወቂና ዓዛበ ናር። ኩሉ ዱንያ ንፈትዎ ነገር ኩሉ፣ ኩሉ ክንደይ ኣሎ፣ ያኒ ብዙሕ ነገር ኣሎ ትደልዮ። ኣላህ ስብሓን ወተዓላ እንታይ ክህበካ፣ እቲ ትጸልኦ ሕማቕ ነገር፣ እቲ ኩሉ ሕማቕ ነብስና ትጸልኦ ከዓ ካብኡ ክትርሕቕ፣ ዝዓበየ ንደልዮ ጀና፣ እቲ ዝዓበየ ንጸልኦ ጀሃነም፣ እንታይ ኣብ ክልቲኡ። ሶ ሓደ ሙስሊም ኣብ ክልተ መንገፍገፍ ከም ሓደ ርግቢት ደንፍርኦ ከምኡ ክነብር ኣለዎ ይብሉ ኢማም ኣሕመድ። እቲ ሓደ ተስፋ ክኸውን ከሎ፣ እቲ ሓደ ከዓ እንታይ? ፍርሂ። ስለዚ እቲ ፍርሂ ጥራሕ እንተ ደኣ መዚኑ ኣብ ህይወትና፣ ተቕነጥ ሚን ረሕመቲላህ፣ ካብቲ ራሕማ ናይ ረቢ ነወጽእ የውጻና እዩ። እቲ ፍርሂ ጥራሕ፣ ፍርሂ፣ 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 ደሓር ተስፋ ትቆርጽ ማለት እዩ። እንደገና እቲ ሞር ተስፋ ምግባር ኣብ ረቢ ከዓ ካብቲ ኣዋምር ናይ ረቢ ከዓ ትወጽእ። ያኒ ረቢ ቀፉሩ ራሒም፣ ኣንታ ስገድ እንዶ፣ ኣንታ ረቢ ቀፉሩ ራሒም፣ ኣንታ ሕጃብ እንዶ ግበሪ፣ ኣንታ ሕጃብ ኣብ ልቢ እዩ እምበር ኣብ ተግባር ኣይኮነን። ከዓኒ ሞር ትኸይድ ማለት እዩ ካብ ዓቕሚ ንላዕሊ። ግን ሓደ እስላማይ እንታይ እዩ? ኣብ መንጎ ፍርህን ኣብ መንጎ ተስፋን እዩ ዝነብር። ኣብ መንጎ ሕማም ኣብ መጨረሻ ወይ ከዓ ኣብቲ እርጋን ይኹን ኣብ ሕማም ክበጽሕ እንከሎ እንታይ ናቱ የምዝን ኢሎም ዑለማ? እቲ ተስፋ ናቱ የብዝሕ። እንዳ ረቢ ተቐሚጡልና ዘሎ ራሕማ፣ መቕፊራ ንሙእሚን ንምስላማይ እንዳበለ ተስፍኡ እንታይ ይገብር? ኣና ዕንደ ظኒ ዓብዲ ዝበለና ኣላህ ስብሓን ወተዓላ፣ ከምቲ ተስፋ ናትካ ከምቲ ትሓስቦ ኣላህ ስብሓን ወተዓላ እዩ እሞ፣ ኣብቲ ሕማምን ኣብቲ ሽግርን ክኸውን ከሎ ተስፋና ሃይ ንገብሮ፣ ኤክስፔክቴሽን ናትና ንረቢ ስብሓንሁ ወተዓላ። ላ መልጃኣ ወላ መንጃ ሚንካ ኢላ ኢለይክ። ሱብሓነላህ፣ እዚ ኸዓ ሙምኪን ካብ ሓደ ሃዲምካ ናብ ካልእ ትጽጋዕ። ሙምኪን ሓደ ሰብ ኣፈራሪሑካ ኬድካ ካብኡ ንላዕሊ ኬድካ ትጽጋዕ። ኣንታ እዚ ረብሽኒ እምበር ከም ዝግበረለይ ትብሎ፣ ያኒ ፕሮቴክትድ እዩ። ግን ሓደ ሰብ ካብ ረቢ ሃዲምካ ናብኡ ኢኻ ኸዓ መሊስካ ትምለስ። ሱብሓነላህ። ሓደ ሰብ እንተ ደኣ ዘንቢ ገይሩ፣ ሕማቕ ገይሩ፣ ካብኡ ዘውፅኦ ነገር እንታይ እዩ? ናብኡ ክምለስ ኣለዎ። ስለዚ ኣብዚ ዱንያ ኮይንና ተገበርና እንተገበርና፣ ተወፃና እንተወፃና፣ መህደሚ የብልናን ወይ ከዓ መውፅኢ የብልካን። እንታይ ደኣ? ኢላ ያ ማዕሸረ ልጅኒ ወልኢንሲ ኢን ስተጣዕቱም ኣን ተንፍዙ ሚን ኣቅጣሪ ሰማዋት ወልኣርድ ፈንፉዙ ላ ተንፉዙነ ኢላ ቢሱልጣን። እስከ ግበሩ እስከ ይብል ኣላህ ስብሓን ወተዓላ። ቻለንጅ ኢንስ ወላን ጅን ክትገብሩ ይትኽእሉን ኢኹም፣ ብጀካ እቲ ኣምሪ ናይ ረቢ ስብሓን ወተዓላ ተዘይኮይኑ። ስለዚ ንሕና ኸዓ እንተገበርና እንተገበርና መውፅኢ የብልናን ወይ ከዓ መህደሚ የብልናን ኢላ ሩጁዕ ኢላ ኣላህ ስብሓን ወተዓላ። ስለዚ ተስፋ ዘይምቁራፅ፣ ተስፋ ዘይምቁራፅ። ክንድቅስ ከለና ኸዓ ያ ኣላህ ተመሊሰ ኣለኹ ናባኻ፣ ረሲዐዮ ዝነበርኩ ንኽዝክሮ፣ ሕማቕ ዝገበርኩ ተውባ ክብሎ፣ ንሰብ ዝዘለምኩ ክመልሰሉ። ስለዚ መህደሚ የብልናን ኢላ ነፃ ዘውፃናን መህደሚ የብልናን ኢላ ናባኻ ምምላስ እዩ እንዳበልካ፣ እዚ ዓቢ ዝኾነ ዚክር እንሻ ኣላህ እንዳበልና ኣብቲ መደቀሲና ማለት እዩ። እዚ ነዓም። ብምቕጻል የቁሉ ነቢ ዓለይሂ ሰላቱ ወሰላም፣ ቁል ነዓም፣ ኣመንቱ ቢኪታቢከ ለዚ ኣንዘልት፣ በቲ ኪታብ ኩቱብ ሰማዊ ይኣምን፣ ብከምቲ መጺኡ ዘሎ፣ ያኒ ዘቡር፣ ተውራት፣ ኢንጂል፣ ኩሉ ፉርቃን ነቢ ዓለይሂ ሰላቱ ወሰላም ዝወረዶም፣ ንሰይድና ዒሳ ዝወረዶም፣ ንሰይድና ሙሳ፣ ሱሑፍ ሙሳ ዝወረደ፣ እዚ ኩሉ እዚ ይኣምን። ንሕና ከም ኣስላም ኩሉ ንኣምን፣ እቲኦም ካብ ሰማይ ዝወረዱ ክታብ፣ ኢልካ ንኩሉ ንኣምን። ወቲ ቁርኣን እንታይ ዝገበረ፣ ማች ዝገበረ ወይ ከዓ ዘተፈቀ እቲ ሸሪዓ ናትና እንተ ደኣ ተሰማሚዑ ወይ ከዓ ዘይሙኻልፍ እንተ ደኣ ኮይኑ ንኣምኖ ንወስዶ። ወከዛሊክ እንተ ደኣ ኣብ ሸሪዓ ናትና ዝገራጨው ኮይኑ ወይ ከዓ ኦፖዚት እንተ ደኣ ኮይኑ ንነጽጎ። ስለዚ ብምሉእ ኣይንኣምኖን ኢና፣ ብምሉእ ኣይንነጽጎን ኢና። እቲ ሕኩም ናይ ኣህለል ክታብ ወይ ከዓ እቲ ክታብ ናይ ካብ ሰማይ ዝወረደ ማለት እዩ። ስለዚ በዚ ከዓ ኣምን ምባለ ማለት እዩ። ዳሕራይ وبنبيك الذي أرسلت፣ ብነቢይካ ከዓ ነቢ ዓለይሂ ሰላቱ ወሰላም ነቢ ምዃኖም፣ ካብ ረቢ ናይ መጨረሻ ነቢ ምዃኖም፣ ካብ ነብስና፣ ካብ ኣቦና፣ ካብ ኣዴና፣ ካብ ደቅና፣ ካብ ንብረትና፣ ካብ ኩሉ ኣብሊጽና ክንፈትዎም ከም ዘለና፣ ነቢ ዓለይሂ ሰላቱ ወሰላም ተግባር ናቶም ክንኽተል፣ ዘረብኦም ክነኽብር፣ ዘረብኦም ክንክተል፣ ብዝመጽዎ ክንኣምን፣ እትባዕ ክንገብር። እዚ ኸዓ ኢልካ ኸዓ وبنبيك الذي أرسلت፣ ነቢ ዓለይሂ ሰላቱ ወሰላም ዝመጽዎ ኩሉ ክንኣምን፣ ዝበልዎ ክንኣምን፣ ክንፈትዎም፣ ካብ ኩሉ ብሊጽና ክንፈትዎም ነቢ ዓለይሂ ሰላቱ ወሰላም። ዳሕራይ እዚ ምስ በልካ፣ فإن مت مت على الفطرة فاجعلهن آخر ما تقول። ኣብዚ ምሸት እዚ፣ እዚ ዚክሪ እዚ ኢሉ ዝሞተ ሰብ ኢሎም ነቢ ዓለይሂ ሰላቱ ወሰላም ኣብ ፊጥራ ዝሞተ እዩ። ኣብቲ ኣላህ ስብሓነሁ ወተዓላ፣ ከም፣ ያኒ ፊጥራ፣ ያኒ ከምዚ ነጻ ወይ ከዓ ያኒ ኔቹራል ከም እስላማይ። ንምንታይ ነቢ ሰለላሁ ዐለይሂ ወሰለም፣ ያኒ ኩሉ ኢንሳን ይውለዱ፣ እንታይ፣ على الفطرة። أو في حديث እንታይ እዮም ኢሎም? أو أبواه يهودانه أو ينصرانه أو يمجسانه። ኩሉ ክውለድ ከሎ ወዲ ሰብዚ ኣስላማይ እዩ ዝውለድ። ግን ከምዚ ትፈልጥዎ እቲ ካልእ ክርስትያን እንተኾይኑ ይጥምቆ፣ የሁድ እንተኾይኑ ኣብቲ ናይ የሁድ ሃይማኖት የእትዎ፣ ኣብቲ መጁስ እንተኾይኑ ኣብቲ ናቱ የእትዎ። ግን ክውለድ እንከሎ ፊጥራ እዩ። Is natural nature፣ ያኒ ፊጥራ ሽግር ዘይብሉ ኣብ እምነቱ ንሓደ ኣላህ ስብሓነሁ ወተዓላ ዝኣምን ኣስላማይ ኮይኑ እዩ ዝፍጠር። ስለዚ ክትመውት ከለኻ ኣስላማይ ኮንካ ትመውት ማለት እዩ። ያኒ ኣብቲ ፊጥራ ትመውት ማለት እዩ። እዚ ዓብዪ ዝኾነ ኣጅሪ ዘለዎ ማለት እዩ። ዓብዪ ዝኾነ ኣጅሪ ዘለዎ። ዳሕራይ ብምቕጻል እንታይ ኢሎም? እስከ ሓፊዘያ ድየ ኣይሓፈዝኩዋን፣ እስከ ስምዑኒ ነቢ ዓለይሂ ሰላቱ ወሰላም ኢሉ በራ ኢብን ዓዝብ እዚኣ ዚክሪ እዚኣ ምስ በሎም፣ ዳሕራይ ኣብ ምንታይ በጺሑ? وبنبيك الذي أرسلت፣ instead of وبنبيك الذي أرسلت ምባል እንታይ ኢልዎም? وبرسولك الذي أرسلت። ሕጂ ነቢይን ረሱልን ኣብ በራ ኢብን ዓዝብ ሙምኪን ረሱል ትበልጽ ኢሉ ይኸውን ወይ ሓደ እየን ድኾና ኢሉ። ኣልሙሂም وبرسولك الذي أرسلت ኢልዎም። ነቢ ዓለይሂ ሰላቱ ወሰላም እንታይ ኢሎሞ? لا وبنبيك الذي أرسلت። እዚኣ ዓባይ ትምህርቲ እያ ኣሕዋተይን ኣሓተይን። እዚ ኩሉ ቢድዓ ዝመጽእ በዚኣ ባብ እዚኣ እያ። ይህባ ካብ ኮፍ ንብልሲ ከምዚ ዘይንገብር፣ ካብ ከምዚ ንገብርሲ ከምዚ ዘይንገብር። መን ኢሉካ? ከምዚ ይሓይሽ እንድዩ። ዋ ከምዚ እሞ በራእ እኮ برسولك الذي أرسلت እኮ ይሓይሽ ኢልዎም እኮ እዩ ነቢ ዓለይሂ ሰላቱ ወሰላም። ግን ነቢ ዓለይሂ ሰላቱ ወሰላም እንታይ ኢሎሞ? ላ ከይትብላ። እንታይ ደኣ በል? ከምቲኣ ዝበልኩኻ። ስለዚ ዲን as is፣ ከምቲኣ ቁርኣን ዝመጸት ኣንደርስታንዲን ናይ ሰሓባ፣ ናይ ታብዒን፣ ታብዕ ታብዒን፣ ወነቢ ዓለይሂ ሰላቱ ወሰላም ኣብቲ ሓዲስ ሰሒሕ ናቶም ዝመጸ as is፣ ከምቲኣ ዝበልዋ ንወስዳ። ብኣኻ ድውሰኽ ዝጎድል ነገር የለን። ዋላ ማህመካ እንትኸውን፣ ዋላ፣ ያኒ፣ ስለዚ እቲ ዲን እንታይ እዩ? ተውቂፍየን እዩ። እቲ ዒባዳ ኩሉ ግዜ ተውቂፍየን እዩ። እዚ ኸዓ ዒባዳ እዩ። እቲ ላንጉጅ ስቲ ክትቕይሮ ይትኽእል፣ ዋላ ተእዊል ክትገብረሉ ይትኽእል፣ ዝኾነ ክትገብር ኣይትኽእልን ኢኻ። ካሰተን ኣብ ኣስማእ ወሲፋት እዚ ካልእ ጉዳይ እዩ። ግን ኣብቲ ነቢ ዓለይሂ ሰላቱ ወሰላም ዝተጠቀሙሉ ወርድስ ክንቅይሮ ወይ ከዓ ካልእ ስትራክቸር ክንገብረሉ ኣይፍቀድን እዩ። እዚ ማለት ነቢ ዓለይሂ ሰላቱ ወሰላም ዝበልዎ ክንገብር ኣለና እምበር፣ ካብ ኮፍ ንብል ከምዚ ንግበር፣ ከምዚ ንግበር፣ ከምዚ ንግበር። ሓራይ ሰብ ሞይቱ ኣብ ክንዲ ኮፍ ንብል ያሲን ነቕራእ። ነቢ ሰለላሁ ዐለይሂ ወሰለም ገይሮሞ ድዮም? ኣይገበርዎን። እንታይ ደኣ እሞ ትገብር ኣለኻ? ኖ፣ ኖ፣ ማለተይሲ ከምዚ ዶ? ስለዚ ደሊል ኣይኮነን ካብ ማለተይሲ ካብ ስምዒትካ ምዝራብ። أسأل الله سبحانه وتعالى أن يوفقنا لما يحبه ويرضاه። ኢንሻኣላህ እቲ ሕቶን መልስን ብዛዕባ መስኣላ ናይ ውዱእ ክንሪኦ ኢና ኣብ ዝመጽእ ዘሎ ደርስና እንሻኣላ። أسأل الله سبحانه وتعالى أن يعيننا على ذكره وشكره وحسن عبادته. وصل اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.